ኣለኹም? ኩሉ ሰላም ድዩ? ከመይ ኣሎ ቅንያት ኣውደ ዓመት? ሰላም፣ ከመይ ትኾኑ ተኸታተልቲ ፊልም ኤርትራ? ሰላም ሰላም ክቡራት ተኸታተልቲ ናይዛ መደብ እዚ ኣብ መላእ ዓለም ትርከቡ። ሰላም ሰላም ኣብ ዝተፈላለየ ኩርናዓት ዓለም ዘለኹም ኤርትራውያን ኣሕዋትና። ሕጂ ድማ ተጋጊና ኢና ትብል ሙቪ ኣብ ኢንጆይ ኢንተርቴይንመንት ሒዝናልኩም ንመጽእ ኣለና። ኣብ ኢንጆይ ኢንተርቴይንመንት እያ። ረኣይዋ እስኪ፣ ረኣይዋ እታ ፊልም እሞ። ከምቲ ኩሉ ግዜ ምክትታል ኣይፈለየና። ሼር፣ ላይክ፣ ሳብስክራይብ፣ ኮመንት፣ ላይክ፣ ኩሉ እቲ ሃናጺ ዝኾነ ርእይቶታት ድማ ብኡ መጠን ክትህቡና ክተተባብዑና እየ ዝሓትት። ሕጂ ናብ ስርሐይ። ኣብ ኢንጆይ ኢንተርቴይንመንት ኢኻ ኢላ፣ ኣብ ካልእ ከይትኸዱ ሓራይ። የቐንየለይ። ሰላም ቅነ። Thank you። ቁስልና ምሕዋዩን እኮ ኣካል መጻኢና እዩ። ከመይ ንርስዖ? ከመይ ዛንታ ኮይኑ ይተርፍ ጥራሕ ንሕሰብ። እወ፣ ኣብ ህይወትኩም ጥንቃቐ ኣገዳሲ እዩ። ከምዚ ናይ ኡነ መኪና ከይትጸፍዓ ኣይሰርሕን። ታርመኒ ገለ ዝጸናሕካኒ መሲልካ። ኣነስ ኸ እንደይ በጻሕናዮ ገለ ዝተሓብአና ነገርስ ኣሎ። ኢድኪ ስሕቢ ዲኺ ካብዛ ጉዳይ? ካብ ስምዒትካ ክትገልጸለይ እኮ ትቋየቐኒ ይበዝሕ። ርኢኺ፣ ሽግርኪ ስምዒት ክትዓቕሪ መዓት ስለ ዝኾንኪ እዩ። ተጋጊና ኢና ሓፍተይ፣ ተጋጊና ኢና፣ ተጋጊና ኢና ሓፍተይ፣ ተጋጊና ኢና። ሓቂ እዩ፣ ንሕማቕ መዓልቲ የለኹን ኣንበላ። ኩሉ ግዜ ዲኺ ተጋጊኺ ትብሊ ትነብሪ? ምስ ተጋገየ እየ ዝጋገ ዘለኹ። እሞ ክትህሰ ኢኻ። ንሕና እኮ ኣይተጋገናን። ስለምንታይ ንሕና ንህሰ? ንምንታይ ኢና ግን ጽቡቕ ደይንሓስብ ጽቡቕ ንኽመጸና? ሰብ ናብ ዓለም ክፍተንን ከመስግንን እዩ ዝመጽእ። ህይወት እንታይ ከም ትፍትነካስ እንታይ ትፈልጥ? እዚ እኮ ናይ ምምጻጽ ኣይኮነን። ንህይወት ክትፈልጣ ምስ ጀመርካ ኢኻ ተመራማሪ ትኸውን። ሕጂስ ኬድኪ ገለ ዓይነት ሰብ ኢኺ ከኣ ኾንኪ። So what? ነጥበይ ደኣ ብዙሕ እዩ። ኣብ ጎደና ኾንካ ዝጥርነፍ ኣይኮነን። ንምንታይ ኢኻ ግን ማዕዳ ትጸልእ? ማዕዳ ዝፈቱ ሰብ ኣሎ ድዩ በዚ ሎሚ? ጽቡቕ ኢኻ ትዛረብ። ቃላት ጥራሕ ኣይኮኑን እኮ ዝዛረቡ። ኣምላኽ ንዝኣምኖ እዩ ዝፍትኖ። ሓቂ ብዘይእዋኑ ተወጺኻ ከምጽኦ ዝኽእል ሳዕቤን ከመይ ትርእዮ? ግን ተጋጊኹም ክጋገ ደፋፍእዎ ኣለኹም። እንታይ ኢና እሞ ክንገብር? ነኳዕ ዓቕማ ኣይትቑነን፣ ዓቕመይ ገይረ መዓረይ። መጀመርታ መጀመርታ ጓል ዘቀባጥረላ ኣይትፈቱን እያ። ኣዋልድ ብነብስና ሕማቕ ወዲ ንፈቱን ኢና። ኣወዳት ካብ መጻወቲ እዮም መካየድቲ ህይወትኩም ክኾኖም ኣይደልዩን። ኣዋልድ ሎሚ ገለ ኢኽን ትኾና ዘለኻ። ዓይነይ ተዘይሓሲ ዶ? ዓለም ከከም ኣረኣእያኻ ምዃና ኣይትፈልጥን ኢኻ። እንታይ እሞ ክብለኪ? ኩሉ ባዕልኺ ኮንኪ። ኩሎም ሓደ ደርፎም ምኾኑ ኣለዉ። እንታይ ከም ዝኾኑ ዘለዉ እኮ እዮም ምርዳእ ኣቢኒ። ነብሲ ነጋሪት። ነብስኻ ዶ ነጊርካ? ከምኣ ንጻወት ኣይኮንኩን ዘለኹ። ማራ ተባዕ። ኣኸይፍካ ናህራይ ዓንጃል። ዋው!